ኣርእስቲ ስብከተይ ንሕናን ቤት ራእይን፣ ንሕናን ቤት ራእይን። ምናልባት እዛ ቤት ራእይ እትብል ኣብ መጽሓፍ ቅዱስ ደሊና ረኺብናያ እንድሕር ኮይና ንፉዓት ኢና። ኣብ ሓንቲ ቃል ተገሊጻ ስለ ዘላ ዝብል ግምት እዩ ዘለኒ። እዛ ቤት ራእይ እትብል፣ እግዚኣብሔር ዝተመስገነ ይኹን። እምበኣር ንሕናን ቤት ራእይን ኢና ደልየ ዘለኹ መልእኽተይ። ቤት ራእይ እንታይ ማለት እዩ? ቤት ራእይ ማለት ማሕደር መንፈስ ቅዱስ ወይ ከዓ ማሕደር እግዚኣብሔር ወይ ከዓ ቅዱሰ ቅዱሳን ተባሂሉ ዝጽዋዕ እዚ ቤት ራእይ ተባሂሉ ተጸዊዑ ኣሎ ኣብ መጽሓፍ ቅዱስ። ሕጂ ነስተውዕል ህዝቢ ኣምላኽ፣ ኣርእስቲ ስብከተይ ንሕናን ቤት ራእይን። እዚ ቤት ራእይ ንብል ኣለና እንታይ እዩ? ማሕደር መንፈስ ቅዱስ ዝርከቦ ስፍራ ወይ ከዓ እግዚኣብሔር ኣምላኽ ዝርከበሉ ቦታ፣ ኣብ ብሉይ ኪዳን ከዓ ቅዱሰ ቅዱሳን ተባሂሉ ይጽዋዕ። እምበኣር እዚ ቤት ራእይ ኣብ ብሉይ ኪዳን ቅዱሰ ቅዱሳን ተባሂሉ ዝጽዋዕ እዩ። ናብታ ጥቕሲ ክንኸይድ፣ ካልኣይ ዜና ምዕራፍ 5 ጥቕሲ 7። ካልኣይ ዜና ምዕራፍ 5 ጥቕሲ 7። እቶም ካህናት ከኣ ነቲ ታቦት ኪዳን እግዚኣብሔር ናብቲ ስፍርኡ፣ ናብታ ቤት ራእይ፣ ናብቲ ቅዱሰ ቅዱሳን፣ ናብ ትሕቲ ኣኽናፍ ኪሩቤል ኣእተውዎ። ሃሌሉያ፣ ሃሌሉያ። ስም እግዚኣብሔር ዝተመስገነ ይኹን። እዚ ናይ ኣምላኽ ሰብ እዚ ዘገልግል ዘሎ ወይ ከዓ ኣብ ዘመኑ ሰሎሞን እዩ። ንጉስ ሰሎሞን ቤት እግዚኣብሔር ሰሪሑ ምስ ወደአ፣ ኩሉ ምስ ኣጻፈፈ፣ ታቦት እግዚኣብሔር ካብ ተቐሚጥዎ ዘሎ ስፍራ ናብ ቦትኡ ክኣቱ ክኽእል ኣለዎ። ቅድሚ ሕጂ ቦታ ኣይተዳለወሉን ነይሩ። ዝንቀሳቐስ ስፍራ እዩ ነይሩ። ሕጂ ግን እግዚኣብሔር ከምቲ ንሙሴ ዝተዛረቦ ብኸምኡ መሰረት ሰሎሞን እንታይ ገይርዋ? ብጥበብ ቤት እግዚኣብሔር ሃኒጽዋ። ሃኒጹ ምስ ወደአ እምበኣር ናብታ ቤት ራእይ ትበሃል እንታይ ገበሮ ይብለና? ኣእተዎ። ክደግመ፣ ክንደይ ዝጥዕም እዛ ቃል። እቶም ካህናት ከኣ ነቲ ታቦት ኪዳን እግዚኣብሔር ናብቲ ስፍርኡ፣ ናብታ ቤት ራእይ፣ ናብቲ ቅድስተ ቅዱሳን፣ ናብ ትሕቲ ኣኽናፍ ኪሩቤል ኣእተውዎ። እዞም ኪሩቤል እዚኣቶም ተርኢናዮም ክልተ እዮም። ኣኽናፎም ዘርጊሖም ንህልውና እግዚኣብሔር ዘጽልሉ እዮም። ንቅብኣት እግዚኣብሔር ዘጽልሉ እዮም። እምበኣር ንሕናን ቤት ራእይን ዝብል ኣርእስቲ ስብከተይ ካብዚ ተበጊሱ። ምስጢሩ እዚ ቤት ራእይ ሓቒፍዎ ዘሎ ወይ ሒዝዎ ዘሎ እንታይ እዩ? ህልውና እግዚኣብሔር። እዛ ቤት ራእይ፣ ስለዚ እዚ ናይ ኣምላኽ ሰብ ግርም ሽም ረኺበላ ኢለ። ኣብዚ ቤት እዚ ትኣቱ ተኾይንካ ትሪኦ ነገር ኣሎ። ሕጂ እዛ ቤት እዚኣ እንታይ ኢልዋ? ቤት ራእይ ኢልዋ። ኣብታ ቤት እቲኣ ኮይኑ ኣይዕጸወን እዩ። እቲ ቤት እቲ ዘይኮነ ሰማያት ከፊቱ ዝርኢ እዩ ኣብኡ ዘሎ። ትሪእዎ ኣለኹም? ንኣብነት ቅድስተ ቅዱሳን እንድሕር ኣትዩሲ ቤት ራእይ ኢልዎ ዘሎ፣ ናብቲ ቅድስተ ቅዱሳን እንድሕር ኣቲኻ ኣብኡ ኮይንካ እቲ ገዛ እቲ ጥራይ ዘይኮነ፣ እቲ ከባቢ እቲ ጥራይ ዘይኮነ፣ ኣብ ልዕሊ ሰማያት ሰማያት ዘሎ ምስጢር ዝገልጽ ኣብኡ ስለ ዘሎ እዩ። ትሪእዎ ኣለኹም? ሕጂ እንታይ ይብል ኣሎ እዚ ናይ ኣምላኽ ሰብ? ቤት ራእይ ኢልዎ። እምበኣር እዚ ኣብኡ ተደኲኑ ተቐሚጡ ዘሎ ስፍራ እሱ እዩ። እምበኣር ነቲ ቤት እቲ ንኽርኢ ገይርዎ። ኣነ ንስኻትኩምን ክንርኢ ትደልዩ? ኣብ ውሽጥና ዝተቐመጠ ነገር ኣሎ። ንሕና ቤት ራእይ ኢና። ንሕና ቤት ራእይ ኢና። ቅዱሰ ቅዱሳን መን ኢኹም ኢሉና ኣሎ ጳውሎስ? ንሕና። እግዚኣብሔር ዝተመስገነ ይኹን። ስለዚ ንሕና ቤት ራእይ ካብ ኮና፣ እዚ ቤት እዚ ክርኢ ኣለዎ። ኣሜን። ቅዱሰ ቅዱሳን ሲ ይርኢ እዩ። ይርኢ። ስለምንታይ ዝርኢ እንድሕር ክንብል ኮይናስ፣ እቲ ኣብኡ ዘሎ ሲ ዘርኢ ስለ ዝኾነ። ስለዚ መንፈስ ቅዱስ ንዓይን ንዓኻትኩምን እምበኣር ንኽንርኢ ዝገብረና ሓደ መለኮታዊ ናይ እግዚኣብሔር ሓይሊ ኣሎ። ቀዳማይ መልእኽቲ ቆሮንጦስ ምዕራፍ 2 ኣብ ጥቕሲ 10፣ እቲ መንፈስ ግና ኢሉ፣ መዓሙቕ ኣምላኽ ከይተረፈ እንታይ ይገብር? ይምርምርን ይፍትሽን። ንዓና ኸኣ ኣምላኽ ብመንፈሱ ገይሩ ገለጸልና። መንፈስ ኣምላኽ እምበር መንፈስ ዓለም ኣይተቐበልናን። ስለዚ ትሪእዎ ኣለኹም፣ ሕጂ ዝገልጸልና እምበኣር ኣየናይ እዩ? እቲ መንፈስ። ክገልጸልና ተኾይኑ ግን ኣየናይ ኢልዎ? ማዕሙቕ ኣምላኽ፣ ምስጢር ኣምላኽ፣ ዕቤት ኣምላኽ፣ መገዲ ኣምላኽ፣ ሓሳብ ኣምላኽ። ዋው፣ ክንደይ ይጥዕም! ደስ ምሽ ዘብል? እምበኣር፣ እዚ ምግላጽ እዚ ክንረክብ ከለና ኣበይ እዮም ተቐቢሎሞ? ሙሴ ተቐቢልዎ፣ ብሉይ ኪዳን። እሞ ኣገባብ ሙሴ ምስ እግዚኣብሔር ዝነበሮ ሕብረትን ዝምድናንሲ ከመይ ዓይነት እዩ ነይሩ? ክልተ ገጻት ክንርኢ። ብጣዕሚ ዝገርመኒ ነገር ኣሎ ናይ ሙሴ። ኣብ በዓል ኤርምያስ ካልኦት ናይ ኣምላኽ ሰባት ተኾይንና፣ ነቢያት ክንሶም፣ ቃል እግዚኣብሔር ናብ ነቢይ ኤርምያስ ድማ መጸ እዩ ዝብለና። ነስተውዕል ህዝቢ ኣምላኽ፣ ጽቡቕ ጌርና ኣብ ህይወትና መታን ክንለማመዶ። እንታይ ይብለና ኣሎ? ቃል እግዚኣብሔር ከኣ ናብ ነቢይ ኤርምያስ መጸ፣ ናብ ነቢይ ኢሳያስ መጸ፣ ናብ ክስቶ መጸ። ንሙሴ ግና እግዚኣብሔር እንታይ ኢሉ? ገጽ ንገጽ ንሙሴ ባርያይ እንታይ ይገብሮ ነበርኩ? ይዛረቦ ነበርኩ። እንታይ እቲ ምስጢር? እንታይ እቲ ምስጢር? ናይ እግዚኣብሔር ስርዓት ዝበሃል ሓደ ሓደ ግዜ ኣሎ። እንታይ ኢና ንገብሮ ግን? ስርዓት ዝበሃል ነገር ኢና ንብሎ። ኣምላኽ ናይ ስርዓት ኣምላኽ እዩ። ነገራቱ ጥሒስዎ ዝኸይድ ነገር ኣሎ። ነገራቱ ከዓ ዶብ ዝገብሮ ነገር ኣሎ። ንምንታይ እንድሕር ክንብል ኮይና፣ ምኽንያቱ ደቂ እስራኤል እንተሪኦምኒ ብህይወት ክነብሩ ኣይክእሉን እዮም። ትርኢ ኣለኹም? ሕጂ ነዚ ነገር እዚ ግን እግዚኣብሔር ክሓልፍ ኣለዎ፣ ክጥሕሶ ክኽእል ኣለዎ። እንታይ ከብዝሓልካ ኣለዎ? ምሕረቱ እስከ በሉ። ምስያ ምሕረት ኣምላኽ ተኸሊሉ፣ እታ ቆጥቋጥ ብሓዊ ክትነድድ ዘኽኣላ፣ ናብኣ ክቐርብ ዘኽኣሎ ምሕረቱ ጥራይ እዩ። ናብ ከረን ሲና እግዚኣብሔር ንምስያ ክጽውዖ ዘኽኣሎ፣ 40 መዓልቲ 40 ለይቲ ምስ እግዚኣብሔር ክዘራረብ ዘኽኣሎ ምሕረት እግዚኣብሔር። 6 መዓልቲ ኣብቲ እግሪ ጎቦ ሙሴ ኮፍ ኢሉ ደበና እግዚኣብሔር ከገልብቦ ከሎ ምሕረት እግዚኣብሔር ክበዝሓሉ መታን። ንህዝቡ ግን እንታይ ኢልዎ? ነዚ ጎቦ እዚ ከይትንክይዎ፣ እንተተንክዮሞ ክሞቱ እዮም። ርሒቑ ዘሎ ጎቦ ንደቂ እስራኤል ዝቐዝፍ ካብ ኮነ፣ ኣብ ህልውንኡ ዝተሰኽተተ ዝኣተወ ሙሴ ግና ምሕረቱ ጸብለል ኣቢሉ ውፅእዎ። ትሪእዎ ኣለኹም? ንዓይ ንዓኻትኩምን መንፈስ ቅዱስ ኣብ ውሽጥና ንኽኣቱ ዝገበሮ ምሕረትን ፍቕሪ የሱስ ክርስቶስ። እምበኣር ሙሴ ኣብቲ መጀመርታ ዝነበሮ ስጋብ ሕጊ ዝቕበል ምስ እግዚኣብሔር ብድምፂ ከይዱ፣ ኣታ እግዚኣብሔር ፈርዖን ከምዚ ገይሩ ኢሉ፣ ከምዚ ግበር ሙሴ፣ ብድምፂ ኩሉ መልእኽትታት። ዘጸኣት ምስ ተወደአ፣ ዘለዋውያን እንታይ እዩ ዝምህረና እንድሕር ክንብል ኮይና፣ ንእግሪ መገድና መታን ክነጽንዖ፣ ዘለዋውያን ሕጊ ክትፈልጡ ተደሊኹም ዘለዋውያን ኬድኩም ኣንብብዎ። ብዛዕባ ሕጊ ይዛረብ። እዚ ሕጊ እዚ እግዚኣብሔር ንሙሴስ ኣበይ ሂብዎ? ኣበይ? ኣብ ከረን ሲና። ክንደይ ሕጊ ሒዙ መጺኡ ሙሴ? 10 ኣብ ጽላት ዝተጻሕፋ። እተን 600 ከባቢ 612 ኣካባቢ ተደይተጋገተን ቁጽሪ ኣካባቢ ሕጊ ዘሎ ኣብ ዘለዋውያን ብምሉእ ተጻሒፍልና ዘሎ ግን መን ተቐቢልዎ? ሙሴ ተቐቢልዎ። ካብ እግዚኣብሔር ሙሴ ተቐቢልዎ። እግዚኣብሔር ዝተመስገነ ይኹን። ኣብ መገዱ እንዳኸደ እግዚኣብሔር ምስ ደቂ እስራኤል፣ ሙሴ ኸኣ ምስ እግዚኣብሔር ዝነበሮ ዝምድና እንታይ ነይሩ እንድሕር ክንብል ኮይና፣ ሕጊ ምስ ተዋህበ፣ እዛ ቅድስተ ቅዱሳን ቤት ራእይ ንብላ ዘለና ኸኣ ምስ ተደኮነት፣ እግዚኣብሔር ምስ ሙሴ ሓደ ምልምማት ክገብረሉ ደልዩ። ጥቕሲ ክንኸይድ። ዘለዋውያን ምዕራፍ 1 ጥቕሲ 1። እግዚኣብሔር ንሙሴ ጸውዖ፣ ካብቲ ድኳን ምርኻብ ድማ ከምዚ ኢሉ ተዛረቦ። እግዚኣብሔር ንሙሴ ጸዊዕዎ፣ ከምቲ ናይ ቀደሙ ጻውዒት እዩ ጸዊዕዎ። ግን ካበይ ኢለና? ካብ ድኳን ንምርኻብ ድማ ከምዚ ኢሉ ተዛረቦ። እግዚኣብሔር ዝተመስገነ ይኹን። ካብዚኣ ግዜ እዚኣ ኣትሒዙ ሙሴ ዘሌዋውያን ብምሉእ ሕጊ ክጽሕፈልና ከሎ ኢና ንርኢ። መስዋእቲ ከመይ ገይሮም ከቕርብዎ ኣለዎም፣ ሓደ ሰብ ኣብ ልዕሊ ብጻዩ፣ ምስ ኣምላኽ ዘለና ንገብሮ መስዋእቲ ምስጋና፣ ኩሉ እዚ ነገር እዚ ሕጊ እንታይ ገይርዎ ማለት እዩ? ጽሒፍዎ። ክብሪ ንኣምላኽ ይኹን። ቀጺሉ ሙሴ ኸ ከመይ ዓይነት ዝምድና ነይርዎ ምስ እግዚኣብሔር? ዘኍልቍ 14:10። ብዘሎ እቲ ኣኼባ ግና ብዳርባ እምኒ ክቐትሎም ተዘራረበ። ክብሪ እግዚኣብሔር ከኣ ካብ ድኳን ምርኻብ ንኹሎም ደቂ እስራኤል ተራእየ። ክብሪ እግዚኣብሔር ከኣ ካብ ድኳን ምርኻብ ንኹሎም ደቂ እስራኤል ተገልጸ። እዚ መዓስ እዩ ክንብል እንድሕር ኮይና፣ እቶም 12 ክስልዩ ናብታ ምድሪ ምስ ከዱ፣ እቶም 10 ንደቂ እስራኤል ዘድክም፣ ንሙሴ ዘድክም ቃል እምነት ስለ ዝነበሮም፣ ምስ ካሌብን ኢያሱን ኣይሓበሩን። እዚ ነገር እዚ ኸኣ ንዓታቶም፣ ሙሴ ኣብኣታቶም ዝገበሮ ክፉእ ነገር ኮይኑ ስለ ዝተራእዮም፣ ኣብ ልዕሊ ሙሴን ካልኦት ሰዓብቱን ብዳርባ እምኒ ክቐትሉ ምስ ተንስኡ እግዚኣብሔር ዝግለጽ ዘሎ እዩ። ካበይ ተገሊጹ እግዚኣብሔር? ካብ ድኳን ምርኻብ። ንምንታይ እየ ዘምጽኦ ዘሎ? እግዚኣብሔር ሓደ ሓደ ግዜ ክንጸሊ ከለና ካብ ሰማይ ክሰምዓና፣ ካብ ሰማይ ከነውርዶ ኢና ኩሉ ግዜ ንጽዕር። ምሳይ እዩ ዘሎ። እግዚኣብሔር ከመይ መጺዎ? ካብ ድኳን ምርኻብ። ንምንታይ እንድሕር ክንብል ኮይና፣ እቲ ኣብ ማሕደሩ ቤቱ ክትኸውን ንዘለኣለም እንታይ ገይረያ እየ? ሓርየያ እየ። ኣብ ማእኸልኩም መታን ክነብርሲ ማሕደር ግበሩለይ ኢሉ። ማሕደር እያ እቲኣ፣ ናይ እግዚኣብሔር ማሕደር። እምበኣር ኣነ ንስኻትኩምን ንእግዚኣብሔር ክንደልዮ ከለና፣ ንእግዚኣብሔር ክንጽውዖ ከለና፣ ንእግዚኣብሔር ከኣ ክንልምኖ ከለና፣ ምሳና ከም ዘሎ ኣብ ውሽጥና ንዛረቦ። ኣብ ውሽጥና ንሱ ዝኽወል ኣምላኽ ኣይኮነን፣ ንሱ ዝርሕቕ ኣምላኽ ኣይኮነን፣ ንሱ ዝገይሽ ኣምላኽ ኣይኮነን። ኣብ ውሽጥና ኣሎ። ኣነ ክድቅስ ከለኹ ዘይድቅሰለይ፣ ኣነ ክደክም ከለኹ ዘይደክም፣ ኣነ ሃለዋተይ ከጥፍእ ከለኹ ሃለዋቱ ዘየጥፍእ ኣምላኽ ኣብ ውሽጠይ ኣሎ። ስለዚ ካብ ድኳን ምርኻብ እንታይ ገይረ? ተገሊጹ ኣሎ። ናይ ሕጂ ወለዶኸ ብኸመይ ኢና ድምጺ እግዚኣብሔር ንለማመድ ዘለና? ኣባጊዐይ ምዕራፍ 10 እንታይ ኢሉ ዮሃንስ? ኣባጊዐይ ድምጸይ፣ ስለዚ ንሰምዕ ኢና። እተፈለለዩ እንታይ እዩ? ዳዊት ክዛረብ ከሎ እግዚኣብሔር ሓንሳእ ተዛረበ፣ ኣነ ኸዓ ክልተ ግዜ። ግን ዳዊት ዝዛረብ ዘሎ ክልተ ግዜ ሰማዕኽዎ ኢሉ። ፍጡን ፍጡን እዩ እዚ ሰብ እዚ። ኣብታ ካልእ ግን እንታይ ትብል? እግዚኣብሔር ክልተ ሻዕ ተዛረበ። ዝሰምዖ ስኢኑ። ዳዊት ግና ሓንሳእ ምስ ተዛረበስ ክልተ ግዜ እንታይ ገበርክዎ? ብእዝኒ ምስ ሰምዐስ ብልቡ ኸዓ ኣስተማቒሩስ ኣኪብዎ። እምበኣር ንሕና እዚ ነገር እዚ ዘድልየና ዘሎ፣ እግዚኣብሔር ይዛረበና ዶ? እወ ይዛረበና። ንደቅና ከይተረፈ እግዚኣብሔር ይዛረቦም። እሞ እንታይ ደኣ እቲ ምስጢር እንድሕር ክንብል ኮይና፣ እዝንና ዓጺናሉ ኣለና ንእግዚኣብሔር። እዝንና ከምቲ ዝግባእ ንእግዚኣብሔር እንታይ ኣይገበሮን ኣይፈለጦን። ሓደ ሓደ ግዜ ሰብ ጽውዕ ተቢልካ፣ ጸዊዕኹምኒ ዶ ሓቀይ? መን እዩ ጸዊዕኒ? ንብል ዶ? ምስ እግዚኣብሔር ከምዚ ዓይነት ተትኸውን ከኣ ምልምማድ ከእትወና ምኸኣለ። እሞ ከምዚ ዓይነት ቋንቋ ናበየናይ ምልምማድ እዩ ዘእትወና? ናብ ሓደ ነገር እትወና እዩ። ናበይ? ናብቲ ሓሳብ እግዚኣብሔር፣ ናብቲ መገዲ እግዚኣብሔር። ሳሙኤል እንታይ እዩ ገይሩ? መጀመርታ ድምፂ ክመጾ ከሎ ናብ ኤሊ እዩ ከይዱ። ኣይተለማመደን። ጸዊዕኻኒ ዲኻ? ኖ፣ ኖ፣ ኣይጸዋዕኹኻን። ከይዱ ኸኣ ደቀሰ። እግዚኣብሔር ከኣ ካልኣይ ሳዕ ጸውዖ። ከይዱ ናብ ኤሊ። ስለምንታይ? ኣይተለማመደን። ስለዚ ዘይተለማመድናዮ ነገር ኣለና። ብኸመይ ኢና እሞ መገዲ እግዚኣብሔር፣ ድምፂ እግዚኣብሔር ኣብ ህይወትና ክንለማመዶ ዘለና? መገዲ ኣለዎ። እግዚኣብሔር ዝተመስገነ ይኹን። ኣሕፅር ኣቢለ ምስ ግዜ ነኽበኩም እየ። ባዕልኻትኩም ኣስፍሕዎ። ቀዳማይ ብቓሉ። ብቓሉ ንኣምን ዲና? ሕጂ ሓድሽ ቃል ክመጽእ ዝጽበ ብዙሕ ክርስትያን ኣሎ። መንፈስ ቅዱስ ነቲ ቃል እዩ እንታይ ዝገብር? ምግላጽ ዝገብር። ሓድሽ ቃል ኣይመጽእን እዩ። ይፍጸም ጥራይ እዩ። ሕጂ ተዓጽዩ ይህሉ፣ ይፍጸም እዩ። ሓድሽ ቃል ክመጽኣና ኢልና ኣይንጸበ። ትንቢት ተመጸ ኣብ ማእከል እቲ ዝተዓጽወ ኣብኡ ክቱት እዩ። ክቱት እዩ። ሕራይ ትንቢት ተመጸ ኣብ ማእከል ክቱት እዩ። ምኽንያቱ ድሕሪ ጎይታ ምውሳዱ ነታ ማሕበር ክመጽእ ንጽበዮ ትንቢት ኣለና ድዩ? ምኽንያቱ እንታይ ኮይኑ? ተዓጽዩ፣ ክቱት እዩ። እምበኣር ኩሉ ዝመጽእ መልእኽትታት ኣብ ማእከል እንታይ ኮይኑ? ክቱት ኮይኑ ንዓና ንምህናጽ ዝኸውን፣ ንምጽንናዕ ዝኸውን፣ ንቕድሚት እንኸደሉ መገዲ መሪሕ ዝኸውን ዝተፈላለየ ነገር ግን ክመጻና ይኽእል። እምበኣር ቃሉ። ስለዚ ዕብራውያን እንታይ ኢሉ? ምዕራፍ 1 ካብ ጥቕሲ 1 ስጋብ 2። ኣምላኽ ብብዙሕ ሳዕ፣ ብብዙሕ መገዲ ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዛ ዳሕረዎት መዓልታት ንዓና በቲ ሓደ ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። እምበኣር የሱስ ክርስቶስ ሓንሳብ እናሓዋሩን ንቃል ኣምላኽ ተዛሪቡ ዓጺዎ እዩ። እሞ የሱስ ክርስቶስ ዝሰበኾ ስብከት ኣርባዕተ ወንጌል ማእኸለ ነይሩ ዶ? ወማእኸለ ነይሩ። እንታይ እዮም ገይሮሞ ጳውሎስ? ራእይ ዮሃንስ ኪዱ የሱስ ክርስቶስ ብዛዕባ መወዳእታ ዓለም ከመይ ይመስል ዝብል ሕጽር ዝበለ ትምህርቲ ገይሩ ምሂርና ኣሎ። ጳውሎስ ከመይ እዩ ገይሩ? ኩሉ እቲ የሱስ ክርስቶስ ዝመሃረና ኣብቲ ወንጌል ዘሎ ኣብኡ ክቱት ዝኾነ ነገር ገይሩ ነተን ቤተ ክርስቲያናት እንታይ ገይሩ? ጽሒፍለንን ሃኒጽለንን። እምበኣር ትምህርትና ኩሉ ኣብቲ ቃል ኣምላኽ ክቱት እዩ። እግዚኣብሔር ዝተመስገነ ይኹን። እምበኣር ክርስቶስ ሓንሳብ እናሓዋሩ ንዓይ ንዓኻትኩምን እንታይ ገይርና እዩ? ተዛሪብና እዩ። ስለዚ ቃሉ ኣንቶ እንታይ ኢለ? ቃል እግዚኣብሔር ከኣ ናብ ነቢ ኤርምያስ፣ ናብ ነቢ ሕዝቅኤል መጸ። እንታይ ዝብል? ሓሳብ እግዚኣብሔር፣ ኣጀንዳ እግዚኣብሔር። እሞ ቃሉ መጻና ድዩ? እወ ይመጻና። ከመይ እዩ ቃል እግዚኣብሔር ክመጻና ከሎ? እግዚኣብሔር ከምዝን ከምዝን፣ እዚ መልእኽቲ እዩ። ቃል እግዚኣብሔር ዳ ከመይ እዩ ዝመጻና? ምስ እግዚኣብሔር ሕብረት ይሃልወና። ኣብቲ ሕብረት ሽዑ እግዚኣብሔር ክዛረበና እዩ። ሬማ ዝበሃል ከተንብብ ከለኻ መጽሓፍ ቅዱስ ኣሕዋት ዝዛረብዎ ነገር ኣሎ። እዚ ንዓይሲ ኣብ ውሽጠይሲ ሓደ ፍሉይ ምንቕቓሕ ወይ ከዓ ምግላጽ ኮይኑኒ ይብልዎ። እግዚኣብሔር ይዛረበካ ኣሎ ማለት እዩ። ቃል ማለት ምስ ኣምላኽ ብጸሎት ይኹን ብምስትንታን ይኹን ብምንባብ ይኹን ክትሓብር ከለኻ ካብኡ ዝምንጩ ነገር መልእኽቲ ናባኻ ሽዕኡ ቅድሚ ሕጂ ዘንበብካዮ ድዩ ዋላ ሕጂ ተንብቦ ዘለኻ መልእኽቲ ይመጸካ። ኣታ ሓያል ጅግና እግዚኣብሔር ምሳኻ እዩ ዝብል ንዑ ጥራይ ኣይተዋህበን። ንዓኻ፣ ንዓኺ፣ ንዓይ ተዋህበ እዩ። እግዚኣብሔር ዝተመስገነ ይኹን። ስለዚ ኣታ ሓያል ጅግና እግዚኣብሔር ምሳኻ እዩ ክብለካ ከሎ መልእኽቲ እግዚኣብሔር ይሰደካ፣ ይዛረበካ ከም ዘሎ ክንኣምን ይግባኣና። ካልኣይ፣ መንፈስ ቅዱስ ንቃል ኣምላኽ የረጋግጸልና። ኣብዚኣ ነስተውዕል። ብዙሕ ግዜ ንቃል ኣምላኽ መንፈስ ቅዱስ ዘይብሉ ጌርና ክንጓዓዝ ንጅምር እሞ ንወድቕ፣ ውድቀትና ኸኣ ኣዝዩ ከቢድ ይኸውን። ቃል ኣምላኽ ክንርኢ ኢና። ዮሃንስ 14:26፣ እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ኩሉ ክምህረኩምን ዝነገርኩኹም ዘበለ እውን ከዘኻኽረኩም እዩ። ሕጂ የሱስ ክርስቶስ ክዛረብ ከሎ፣ እቲ መንፈስ ሓቂ ምስ በለ፣ ግን ብዛዕባ እንታይ ተዛሪቡ? ብዛዕባ ቃል እዩ ተዛሪቡ። እቲ ዝመሃርኩኹም፣ እቲ ዝነገርኩኹም፣ እቲ ዝሃብኩኹም። ብዛዕባ እንታይ ይዛረብ ኣሎ? ብዛዕባ ቃል ኣምላኽ። ግን እንታይ ኢሉ? መንፈስ ቅዱስ እዩ ከዘኻኽረኩም። እምበኣር፣ ናይ መንፈስ ቅዱስ ምልምማድ ኣብ ውሽጥና፣ ናይ ቃል እግዚኣብሔር መልእኽትታት ኣብ ውሽጥና ከነረጋግጽ ክሕግዘና ሓይሊ ኣለዎ። ስለዚ ሰብ መንፈስ ቅዱስ ክሕግዞ ምስ ቃል ኣምላኽ ሕብረት ክህልዎ ክኽእል ኣለዎ። ምኽንያቱ መንፈስ ቅዱስ ነየናይ እዩ ዝገልጸልና? ነቲ ዝተማሃርናዮ ዝሰማዕናዮ ቃል ኣምላኽ። ሳልሳይ፣ ራእይን ሕልምን። ራእይን ሕልምን እዚ ሓሊመ፣ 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 ርእየ፣ ርእየ፣ ርእየ ዝብል ዘይኮነ፣ ትኽክለኛ ዝኾነ ነገር ናይ መንፈስ ቅዱስ ህልውና ዘለዎ ራእይ። ብዙሕ ግዜ ምሽ ሰባት ርኢና ይብሉ፣ በንጻሩ ይኸውን። ራእይ ሰለስተ ዓይነት ራእይ ስለ ዘሎ፣ ሕጂ ግና ናብቲ ትኽክለኛ ራእይ ክንኸይድ ኢና። መንፈሳዊ ራእይ፣ መንፈሳዊ ራእይ። እዚ መንፈሳዊ ራእይ ከመይ ማለት እዩ? ሕጂ ነስተውዕል ህዝቢ ኣምላኽ። ብዙሕ ግዜ ሕጂ፣ ናይ ጳውሎስ የምጽዎ እዮም። ሓደ ሰብኣይ ሳልሳይ ሰማይ ከም ዝኸደ ይብል። ሕጂ እዚኣ ናይ ጳውሎስ ትምህርቲ ኣብነት ክበኩም። ጳውሎስ ሳልሳይ ሰማይ ድዩ ከይዱ? ባዕሉ ኣይፈልጥን። ንሕና ኸ ኣይንፈልጥን ኢና። ትኽክለኛ ዝኾነ ነገር ትምህርቲ ክንሕዝ። ጳውሎስ ባዕሉ ኣይፈልጥን። እቲ ሰብ ኣብ ስጋ ምንባሩን ዘይምንባሩን ሲ ኣይፈልጥን እዩ። ባዕሉ ጽሒፍልና ኣሎ ኣብታ ቃል። ግን እንታይ ኢሉ? ሳልሳይ ሰማይ ከም ዝኸደ፣ ወዲ ሰብ ክዛረቦ ዝተኸልከለ ቋንቋን ድምፅን ከዓ ከም ዝሰምዐ። ሕጂ ነስተውዕል ህዝቢ ኣምላኽ። ራእይ ማለት ከምዚ ዓይነት ምግላጻት ሓሊፍካ ኬድካ ኣብኡ ተሳቲፍካ እትመጻሉ እዩ። ስጋኻ፣ ህይወትካ፣ ኩሉ ግን ኣበይ? ኣብዚ ምድሪ እዚ እናሃለኻ። ራእይ ማለት እምበኣር ኣእምሮኻ ኩሉ መንፈስ ቅዱስ ሒዝዎ ናበይ ይኸይድ? ናብ ሰማይ ይኸይድ። ምኽንያቱ እንታይ ኢልና? መንፈስ ቅዱስ ግና መዓሙቕ ኣምላኽ ከይተረፈ እንታይ ይገብር? ይምርምርን ይፍትሽን። እምበኣር ራእይ ወይ ከዓ ሕልሚ ክንብል ከለና ኣብ መሬት እንከለና እንሪኦ፣ ግን መንፈስ ቅዱስ ንኣእምሮና ኩሉ እንታይ ዝገብሮ? ዝቋጻጸሮ። ራእይ ዮሃንስ ክንመጽእ። ራእይ ዮሃንስ ኣበይ ነበረ? ኣብ ደሴት እያ ተኣሲሩ ከሎ። እሞ እዚ ኩሉ ራእይን ሕልምን ግና ኣበይ ይርእይዎ? ከይዱ ግዒዙ ከሎ ኣብታ ደሴት ከሎ፣ ኣብታ ቤት ማእሰርቲ ከሎ። ሕጂ ንሪኦ ኣለና ዶ? ግን ከም ምዉት ኮንኩ እዩ ዝብል። በቃ ክርኢ ከሎ እቲ ክሳይሲ ንዕኡ ኣይኮነን ንዓና ዘፍርሃና ነገር እዩ። ሓቀ? እሞ እንታይ እዩ ደኣ እንድሕር ክንብል ኮይንና፣ ኣእምሮ ኣምላኽ ተቋጻጺርዎ። ንኣእምሮ እንታይ ገይርዎ? ወሲድዎ። እምበኣር ሓሳብ ክርስቶስ ኣለኩም ዝብለና ሕጂ ተረዲእና ኣሎ። ኣእምሮና ብናይ ክርስቶስ ሓሳባት እንድሕር ተመሊኡ፣ መንፈስ ቅዱስ ብሕልሚ ይኹን ብራእይ ንኣእምሮና ይሕዞ፣ ይካረዮ፣ ኣጀንድኡ፣ ሓሳባት ኩሉ ሽዑ ይገልጸልና። እዚ ነገር እዚ ከም ዝረኣና ሽዑ ንፈልጥ። እምበኣር ኣብነት ክንርኢ ሰሎሙን። ሰሎሙን ብለይቲ እዩ ምሽ ተገሊጽሉ፣ ለምን እንታይ ክወሃበካ ኢልዎ። ብሕልሚ እያ ትብል። በቃ ተዛሪቡ። ኣነ ደስ ዝብለኒ ነገር ኣብዛ መልእኽቲ እዚኣ፣ ለካ እባ መንፈስ ቅዱስ ንስኻ ክትኾኖ ዘለካ የኹነካ ብሓይሊ። ትርኢ ኣለኹም? ብዙሕ ግዜ ሰብ እዩ ዝብል ምስ ደቀሰ ምሽ፣ ሕጂ ኣታ በስማም በል፣ በስማም በል፣ በስማም በል እዩ ዝበሃል። ኣይፍለጠን እዩ ሰብ። ኣዴታትና ግን ከምኡ እንዳገበራ እየን ዘብላና። ኣታ ዋላ በስማም በል፣ በስማም በል። ኣይርድኦን እዩ ዘሎ። ኣብዚ ግን ሰሎሙን ከም ዝርድኦ ገይርዎሲ፣ ደቂሱ ሓሊሙ እንዳሃለዎሲ፣ ኣምላኽ መጺኡስ ለምን እንታይ ክገብረልካ ትደሊ ክብሎ ከሎ፣ ዘድሊ ነገር ለሚንዎ። ሕጂ ኣብዚ ክመጻኩም። ኣብ ሃለውለውሲ ኣይኣተወን። ሰብ ተደቂሱ ምሽ ብዓጊገ ኣለኹ እዩ ዝብል። ኣብ ሰሎሙን ኣብዚ ከምዚ ኣይኣተወን። ትኽክለኛ ጸሎት። ቅድሚኡ ዘይጸለይዎ፣ ቅድሚኡ ዘይረኸብዎ፣ ክረኽቦ ዘለዎ ነገር ጸሎት እዩ። ቅድሚ እግዚኣብሔር ጸልዩ። እምበኣር ራእይናን ሕልምናን ክጽብቐልና መታን ኩሉ ግዜ እንታይ ኢና ክንገብር ዘለና ትብል መልሲ ክበኩም። ልብኹም ኩሉ ግዜ ምስ እግዚኣብሔር ይውዓል። መብዛሕትኡ ሰብ ብለይቲ ሃተምተም ዘብሎ ዘሐልሞ እንታይ እዩ? እቲ ቀትሪ ዝወዓሎ እዩ ዝብል ኣዘራርባ ኣሎ። ሓቀይ? ቀትሪ ሙሉእ ግዜኹም ልብኹም ምስ መን ይውዕል ኣሎ? ወደየ ልብኻ ሃበኒ፣ ኣዒንትኻ ከኣ ብመገደይ ባህ ይበለን። ቀትሪ ልብኻ ምስ ጎይታ ብዝተፈላለየ ነገር እንድሕር ውዒሉ፣ ለይቲ ንሱ ኢኻ ክትሓልም። ለይቲ ንሱ ኢኻ ክትርኢ። እግዚኣብሔር ዝተመስገነ ይኹን። ስለዚ ሕልምና ክጽብቕ፣ ራእይና ክጽብቕ እንድሕር ኮይኑ፣ ቀትሪ ዘለና ግዜ ኣዝዩ ኣገዳስነት ኣለዎ። ራብዓይን ናይ መወዳእታን ብመንፈስ ምዝማር። ብመንፈስ ምዝማር። ብዙሕ ግዜ ኣብ መዝሙር፣ ኣብ ቃል ኣምላኽ ዓንቶይ ሓሊፈያ እየ። ብመዝሙር ግን ክድግፋ። ኣሕዋተይ፣ ክንዝምር ከለና፣ ኣብ ራእይ ዮሃንስ ከምዚ ዝብል ጽሑፍ ተጻሒፉ ኣሎ። መዝሙር ሙሴ። ሓቀይ? መዝሙር ሙሴ ኸኣ ዘመሩ እያ ምሽ ትብል? መዝሙር ሙሴ ዘመሩ ትብል ኣላ ኣብ ራእይ ዮሃንስ። ዋ፣ ብጣዕሚ ካብቲ ዝገረመኒ ነገር እዩ። መን እዩ ዝሪኦ ዘሎ? ዮሃንስ ባዕሉ። ዮሃንስ ባዕሉ ሲ ኣብ ላዕሊ እዚ መዝሙር ሙሴ ኣብ ላዕሊ ተወሲዱ ክዝመር ጀሚሩ። ክብሪ ንኣምላኽ ይኹን። ስም ኣምላኽና ዝተመስገነ ይኹን። እምበኣር መዝሙርና ንኣምላኽ እንዝምሮ ነገርሲ ኣምላኽ ጥራይ ዘይኮነስ መላእኽቲ ከማን ኮፒ ገይሮም ኣብኡ ክዝምርዎ ዳግማይ ይኽእሉ እዮም ማለት እዩ። ፈልጡ ዲኹም መዛሙራትና? መላእኽቲ እዚ ኣብዚ ዝዘመርናዮ ኣብዚ ምድሪ እዚ ንኣምላኽ ደጊሞም ንኽዝምሩሉ ዘለዎ ብቕዓት ኣሎ። ምኽንያቱ መዝሙር ሙሴ ከይተረፉ እንታይ ይገብሩ? ይዝምሩ። እምበኣር መዝሙርና ኣብ ቅድሚ ኣምላኽ ኣዝዩ ብሁግ ተፈታዊ ምዃኑ ብጥንቃቐ ክንዝምር ይግባኣና። መን? ወቕዓት መሰንቆ፣ መዛምራን፣ ጉባኤ ህዝቢ ኣምላኽ፣ ኩላህና ዘመርቲ ኢና። ኩላህና ዘመርቲ ኢና። ተፈቲሕና ንኣምላኽ ክንዝምረሉ ይግባኣና። ኣብ ሮም ሰደልኩም ነይረ። ቆሎሴ 3:16፣ ብመዝሙርን ውዳሴን መንፈሳዊ ቅኔን ነንሕድሕድኩም ኣስተምህሩን መዓዱን፣ ብልብኹም እውን ኢሉ ሽዑ ብጸጋ ንኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ሕጂ ብዚኣ ከመሓላልፋ ደልየ ዘለኹ ሓዙ ህዝቢ ኣምላኽ። ቃል ክርስቶስ ጸጋ መሊኡ ይሕለፍኩም። እንታይ ክትገብር ከለኻ? ክትዝምር ከለኻ። ክንዝምር ከለና ሓደ ሓደ ግዜ መዝሙርና በቃ ክሳይ ዝመስለና ንኣምላኽ ንህቦ ዘለና ገለ። ግን ከምኡ ኣይኮነን። ክንዝምር ከለናሲ ገለ ተማቐልቲ ኣምላኻዊ ባህሪ ዝብሎ ዘሎ ናባና ዝሓልፍ ነገር ኣሎ። እንታይ? ጸግኡ፣ ቃሉ፣ መልእኽትታቱ፣ ሓሳባቱ። ስለዚ ሃንደበት ሰባት ክንዝምር ከለና ንምንታይ ይበኽዩ? ካብ መጠን ንላዕሊ ይበኽዩ። ክንዝምር ከለና ካብ መጠን ንላዕሊ ይሕጎሱ። ንምንታይ? በቃ ገለ ነገር ኮንታክት ገይሮም ኣለዉ። ብናይ ውሽጣዊ ማንነቶምሲ እቲ መዝሙር እንታይ ገይሮም ኣለዉ ማለት እዩ? ኣብ ህይወቶም ኣተሓሒዞም መንፈስ ቅዱስ ተንኪዎም ኣሎ። ስለዚ መንፈስ ቅዱስ ከምዚ ገይሩ ከም ዝትንክየና፣ ቃል ክርስቶስ ከኣ ብኹሉ ጥበብ ኣብ ህይወትና ከም ዝግለጽን ከም ዝመልእን ኣሚንና፣ በቲ ነገር እዚ መዝሙርና ኣዚና ክነጸብቖ ይግባኣና። መደምደምታ ስብከተይ። ከመይ እዩ ዓቕምና? እዚ ሕጂ ጸገም። ብዙሕ ሰብ ክጽሊ ይክእልኒ፣ ከንብብ እንድየ ዘይክእል ኮይነ፣ ኣነ ከምዚ ኣለኒ። ንሕና ግን ከምኡ ኣይኮናን። ንሕና ግን ከምኡ ኣይኮናን። እቲ መንፈስ ድማ ንድኻምና ይድግፍ እዩ እሞ፣ መደምደምታ ስብከተይ እዚኣ ክበኩም። በይንና ከይንኸውን፣ ከይንደክም፣ ከይንሕለል፣ ኣምላኽ ንወዲ ሰብ ዝሃቦ ደገፍ ዝኾኖ ሓይሊ መንፈስ ቅዱስ ኣሎ። ስለዚ ሮሜ 8:26፣ መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። ክንጽሊ ጥራይ ኣይኮነን፣ ከነስተንትን መንፈስ ቅዱስ ይድግፈና። ክንጓዓዝ መንፈስ ቅዱስ ይመርሓና። መገድኻ ንእግዚኣብሔር ኣማዕቁቦ፣ ኣብኡ ተወከል እሞ ንሱ ክስልጠልካ እዩ፣ ምሽ? ስለዚ መንፈስ ቅዱስ ኣብ ኩሉ ነገር እንታይ ይኾነና? ይድግፈና። ስለዚ መንፈስ ቅዱስ ንድኻምና እንታይ ይገብር እዩ? ይድግፍ። ኣበይ እዩ ዘሎ? ድኻማትና ኣበይ እዩ ዘሎ? ድኻማትና ኣበይ እዩ ዘሎ? ኣብ ስጋና። ድኻም ኩሉ ዝገብረና ኣየናይ? ስጋና እዩ ኩሉ ግዜ። ድኻማትና ኩሉ ኣበይ እዩ ዘሎ? ኣብ ስጋና። እቲ ንድኻማትና ዝድግፍ መንፈስ ቅዱስ ከ ኣበይ ኣሎ? ኣብ ስጋና። ካብቲ ክነምጽእ ኣይንድን። እቲ ዘድክመና ንስጋና፣ ንነፍሲ ስጋና እዩ። እቲ ንስጋና ዝድግፍ ከኣ ኣብ ውሽጢ ስጋና ዘሎ መንፈስ ቅዱስ እዩ። ስለዚ ንሱ ንድኻምና እንታይ ይገብር እዩ? ይድግፈና እዩ። ኣሜን። እምበኣር ብዝመጽእ ዘሎ ኩሉ ህይወት ጉዕዞና መንፈስ ቅዱስ ከም ዝድግፈና ፈሊጥና፣ ሕብረትና ምስ ቤት ራእይ መንፈስ ቅዱስ ሕብረት ይሃልዎ። ምስ ቤት ራእይ መንፈስ ቅዱስ ሕብረት ይሃልዎ። ቤት ራእይ ኣነ ንስኻትኩም ኢና፣ መንፈስ ቅዱስ ከኣ እቲ ኣብ ውሽጥና ተቐሚጡ ዘሎ ሓይሊ መንፈስ ቅዱስ እዩ። ስለዚ ምስ ቤት ራእይ ንመንፈስ ቅዱስ ሕብረት ንግበረሉ። እግዚኣብሔር ይባርኩም። ተባረኹ።